ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እግዚኣብሔር ተመስገነ ይኹን። ብምቕጻል እምበኣር ኣብቶም መንፈሳውያን ኣመንቲ ኢና ዝብሉ ብዝምልከት ንዓኻ እውን ኣይምልከተንን እዩ ትብል፣ ካብ ቃል እግዚኣብሔር ብፍላይ ካብ ቀዳማይ ቆሮንጦስ ምዕራፍ 10፣ ካብ ካልኣይ ቆሮንጦስ ድማ እንደገና ምዕራፍ 10 ክንርኢ ኢና። ካብ ክልቲኡ ኣርእስና መንፈሳዊ ሃለዋትካን መለክዒኻን እንታይ ይመስል? ኣብ ሰብ ርእሱ ለኪዕሉ ዘይክእለሉ ዘሎ ዘመን ብቓል ኣምላኽ፣ ብመንፈስ ኣምላኽ፣ ብመለክዒ ቃል ኣምላኽ ትሓልፍ ዲኻ ኣይትሓልፍን? ይሓልፍ ድየ ኣይሓልፍን? ኣምላኽ ብዛዕባኻ፣ ቃል ኣምላኽ ብዛዕባኻ፣ ብዛዕባኺ እንታይ ይብል? መን እዩ ሚዛንካ? ኣበይ ትምዘን? መምዘኒኻ መን እዩ ጥዑይ ምዃኑን ዘይምዃኑን መስኪሩሉ? መንፈሳዊ ሃለዋትካን መለክዒኻን እንታይ ይመስል ብዝብል ኣርእስቲ ካብ ቃል ኣምላኽ ክንመሃር ኢና። ከንብቦ እቲ ጽሑፍ ቅድም እንታይ ኢሉ? መቸም ኣነ ነቲ ኣነ ገለ እየ ዝብል ክሓፍር፣ ነቲ ገለ ዘይኮነ እዩ ሓርዩ እግዚኣብሔር። ኣብዚ ግን እንታይ ይብል? ኣብ ካልኣይ ቆሮንጦስ ባዕላቶም ንባዕላቶም ርእሶም ዝልክዑ ሰባት ሃዋርያ ጳውሎስ ንሰብ ቆሮንጦስ ከዳናግርዎም ዝመፁ ብዛዕባኦም ክዛረብ ከሎ ከምዚ ኢሉ ተዛሪቡ። ዘገርም ዘረባ ተዛሪቡ ኣሎ። ኣብ ካልኣይ ቆሮንጦስ ምዕራፍ 10 ቁፅሪ ካብ 4 ጀሚርኩም እንተንቢብኩሞ ፅቡቕ እዩ፣ ወይ ካብ 1። ድሓር ግን ኣብቲ ቁፅሪ 12 እንታይ ኢሉ? ምስቶም ገለ ባዕላቶም ንርእሶም ዝንእዱ ርእስና ክንቆፅር፣ ምቁፃር፣ ርእስኻ ምቁፃር ወይስ ከነመዓራሪ ንርእሶም ዝቆፅሩ ወይ ዘመዓራርዩ ዝቆፅሩ፣ ኣነ ከምዚ እየ ዝብሉ ማለት እዩ። ዘመዓራርዩ ድማ ካብ መን ሓሚቐ ዝብሉ፣ ምምዕርራይ ምስ መዋዳድርቲ፣ ምቁፃር ከዓ ባዕልኻ። ከነመዓራሪ ኣይንደፍር ኢና፣ ግና ኸ ንሳቶም ባዕላቶም ብነፍሶም ርእሶም ካብ ዝልክዑ፣ ለካዕቲ ባዕሎም ብነፍሶም እውን ንርእሶም ካብ ዘመዓራርዩስ ኣእምሮ የብሎምን። ኣእምሮ የብሎም። ሕጂ መንፈሳዊ ሃለዋትካን መለክዒኻንሲ ብኸመይ ኢኻ ትልክዖ? መን እዩ ዝምስክረልካ? ብዛዕባ እዚ ካብ ቃል ኣምላኽ ክርኢ ኢና። እታ ካልኣይቲ፣ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ኢሉ። ብዛዕባ ርእስኻ ደሓን ኣለኹ ትብል ትህሉ ትኸውን። እቲ ደሓን ምህላውካሲ ከመይ ጌርካ ኢኻ ትፈልጦ? ኣብ ካልኣይ ቆሮንጦስ ምዕራፍ 10 ሲ ብዛዕባ እቶም ካብ ግብፂ ዝወፁ ደቂ እስራኤል ኣመልኪቱ ሃዋርያ ጳውሎስ፣ ድሓር ኣብ ቁፅሪ 12 ከዓ ንሳ እንታይ ኢሉ? ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ፣ ወይ ወዲቑ ከይህሉ፣ ወዲቑ ከይርከብ ሓደ መዓልቲ ይጠንቀቕ። ወዲቕካ ክትፀንሕ ትኽእል ኢኻ። ካብቲ ስፍራኻ ዘቢልካ ክትፀንሕ ትኽእል ኢኻ። ኣብ ካልኣይ ጴጥሮስ 3:18 እንታይ ድዩ ኢሉ? ከይትዘብል ኢሉካ። ስለዚ ሓንሳእ ሓንሳእ ብገዛእ ርእስኻ ተኣማሚንካስ ኩሉ ሳዕ ኣብቲ ዘለኻዮ ክትፀንሕ ትኽእል ኢኻ ኢሉ ዝመስከረልካ ወላ ሓደ የለን። ትውክልትኻ ኣብ እግዚኣብሔር ዘይትገብር ትኾንካ ትስሕት። ደጊም ኣቱም ፍቑራተይ ነዚ ቅድም እናፈለጥኩምሲ ኢሉ፣ ሳልሳይ ምዕራፍ ካልኣይ ጴጥሮስ ቁፅሪ 17ን 18፣ እናፈለጥኩምሲ ብስሕተት እቶም ስዲ ዝኸዱ ዘለዉ ተሳሒብኩም ካብ ፅንዓት ርእስኹም ከይትወድቁ፣ ካብቲ ደው ኢልኩሞ ዘለኹምሲ ወዲቅኩም ከይትረኽቡ። እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። ስለዚ ሰብ ክፀሮ ዘይክእል ፈተና ኣይበፅሓኩምን። ኣምላኽ እሙን እዩ እሞ፣ ምስቲ ፈተናኹም ምጽዋሩ ምእንቲ ክትክእሉስ መውጽኢ ገይሩልኩም ኣሎ። ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ። ተፈቲንካ ወዲቕካ እንተተረኸብካ፣ ከይተፈተንካ ከለኻ ትፍክሮ ፈኸራ ንሱ እኹል ድዩ? ኣብ ሳሎን ኮይንካ ትዛረቦ እኹል እዩ? ኣብ መድረኽ ኮይንካ ትዛረቦ እኹል እዩ? እኹል ኣይኮነን። ስለዚ ብዛዕባ እዚ ክንርኢ ኢና። ደጊመ እታ ኣርእስቲ ከንብበልኩም እየ። መንፈሳዊ ሃለዋትካን መለክዒኻን እንታይ ይመስል? ብፍላይ ኣብተን ሰለስተ ማሕበራት ናይ ራእይ ዮሃንስ ዘለዋ፣ ኣብ ምዕራፍ 2ን ምዕራፍ 3ን ዘለዋ ሸውዓተ ማሕበራት፣ ብፍላይ እተን ሰለስተ ሲ ብዛዕባ ገዛእ ርእሰንስ ጉጉይ ርድኢት ዘለዎ፣ ጉጉይ ኣመለኻኽታ፣ ሮንግ ሜዠርመንት፣ ጉጉይ ኣመለኻኽታ። ሕጂ እዚ ንልቦና ክኾነኩም ስለ ዝኾነ ኣጸቢቕኩም ኣስተውዕሉ። ምናልባት ኣብቲ መጨረሻ ንሕሙማት ጽሊ ኸውን፣ ተዳለዉ። እግዚኣብሔር ተመስገን ይኹን። እምበኣር እግዚኣብሔር ክዛረበናን ክምህረናን ካብቲ ዘለናዮ ሃለዋት ከኣ ጌጋ እንተሊና ክንቃናዕ፣ ጥዑይ እንተሊና ድማ መስመርና ሒዝና ርእስና ሓሊና ምስ ኣምላኽ ብትሕትና ክንመላለስ ክጠቕመና እዩ እሞ ንጸሊ። ቅዱስ ኣቦ፣ ስለ ህያው ቃልካ ነመስግነካ። ስለዚ መምዘኒ ዝኾነ ብሩኽ ቃልካ ንተመክሮ ዝኸውን፣ ካብ ብዙሓት ከኣ ለቢምና እንመሃረሉ ቅዱስ ቃል ስለ ዘለካ ነመስግነካ ኣለና። መለክዒና ንስኻ ባዕልኻ፣ ቅዱስ መንፈስካ፣ ቅዱስ ቃልካ ጥራይ ስለ ዝኾነ፣ በዚ ተለኪዕና ክንሓልፍ፣ ሰብ ዝንእዶ ኣይኮነን ተናኢዱ ዝወጽእ፣ ንስኻ ትንእዶ እዩ። ስለዚ ኣብ ቅድሜኻ ከመይ ንመላለስ፣ መለክዒና ኸኣ በቲ ንስኻ ትልክዖ ከመይ ንሓልፍ ኣይንሓልፍን፣ ርእስና ርኢና ክንዕቅን፣ ኣብቲ መንፈሳዊ ነገር ከኣ ከነስተብህል ክትድግፈና ጸሊ። እዚ ምእንቲ ጽቡቕ ፍቓድካ ስለ ትገብሮ ተመስገን። ኣብቲ መጨረሻ ንሕሙማት ክጽሊ ከለኹ ድማ ንስኻ ምስኦም ኩን፣ ፈውሶም፣ ኣናግፎም፣ ሓራ ክወጹ ድማ ብእምነት ክዳለዉ ርድኣዮም። ንስኻ ኩሉ ትኽእል ኢኻ። ንስኻ ኸኣ ንኹሉ ጽቡቕ እትገብር ኢኻ እሞ፣ ምሕረትካ ክበዝሕ እጽሊ ብየሱስ ክርስቶስ ስም። ኣሜን። ሕራይ፣ ርኢኹም ዶ ትፈልጡ? ሓንቲ ገዛፍ ኦም ኣጸቢቓ ዝለመዐት ረጓድ፣ ገዛፍ ማለት እየ፣ ራዕ ኢላ ክትወድቕ እንታይ ኮይና? ኣብ ደገ ትሪኣ ለሚዓ ቆጺላ ክትከውን ትኽእል እያ። ምናልባት ብውሽጢ ግን ፍልሖ በልዓ ጸንሕ። ፍልሖ እናበልዓ እንተ ደኣ ጸኒሑ፣ በቲ ደጊኣ ማይ ትሰቲ ትኸውን፣ ቆጽላ እውን ይልምዕ ይኸውን። ሓደ መዓልቲ ግን ራዕ ትብል። ምኽንያቱ እቲ ሓይላ ኩሉ ስለ ተባሕጎገ። ሰሚዕኩም ዶ ትፈልጡ? ሓደ ጽቡቕ ይንቀሳቐስ፣ ጽቡቕ ይኸይድ፣ ይኣቱ፣ ይወጽእ፣ ግን ሃንደበት ሞይቱ። ሃንደበት መውት። ስለምንታይ? ሕማም ክበልዖ ጸንሕ፣ ከይተረድኦ። ስለዚ በቲ ትሪኦ ብደገ ጥራይ ኣይኮንካን ለኪዕካ ትሓልፍ ማለት እዩ። ሕራይ፣ መን እዩ ለካዒኻ እየ ዝብል ዘለኹ? ባዕልኻ ብርእስኻ ዶ ንርእስኻ ትልክዕ ወይስ ካልእ እዩ ዝልክዓካ? ኣምላኽ ዝብሎ ካልእ፣ ቃል ኣምላኽ ዝብሎ ካልእ፣ ንስኻ ትብሎ ካልእ፣ ንስኺ ትብልዮ ካልእ። በየናይ ተለኪዕካ፣ በየናይ ተለኪዕኪ፣ በየናይ ይልክዕ ኣለኹ? ኣብ መጽሓፍ ምሳሌ ምዕራፍ 16 ቁጽሪ 2 ሰብ ርእሱ ብርእሱ ክልክዕ ከሎ ትሪኦ። ኣብኡ እንታይ ኢሉ መጽሓፍ ምሳሌ ቁጽሪ 2፣ ፍቕዲ 2 ማለት እዩ። ምሳሌ ምዕራፍ 16 ቁጽሪ 2 ከምዚ ይብል፣ ሰብሲ ኩሉ መንገዱ ኣብ ቅድሚ ኣዒንቱ ንጹህ እዩ፣ ደሓን ዘሎ እዩ ዝመስሎ። መናፍስቲ ዝመዝን ግና እግዚኣብሔር እዩ። መንፈስካ ዝመዝን፣ ልብኻ ዝመዝን፣ ውሽጥኻ ዝመዝን እግዚኣብሔር እዩ። ብእግዚኣብሔር ተመዚንካ ከመይ ትሓልፍ? ከመይ ይሓልፍ ይኸውን? ሕራይ፣ ኣብ 27 ከዓ ቁፅሪ 2 ንሳ እውን 16:2፣ 27:2 ድማ እንታይ ኢሉ? ካልእ ይንኣድካ ኣፍካ ኣይኮነን፣ ጓና እምበር ከናፍርካ ኣይኮነን። ስለዚ ንርእሶም ብርእሶም ለኪዖምሲ ርእሶም ዝቆፅሩ ርእሶም ከዓ ዘመዓራርዩ። እዚ ዘመን እዚ ብፍላይ ናይ ሰኽራማት ዘመን እዩ። ሃዋርያ ብልዎ ንርእሶም፣ ገለ ብልዋ። ሃዋርያት የለውን ከዓ ዝብሉ ከዓ መፂኦም ከዓ ኣለዉ። ሕጂ ከዓ መስኪናይ ግብሪ ሃዋርያ ተገይሩሲ እንታይ ክትብሎ ኢኻ? ምናልባት ምስቶም መሰረት ቃል ኣምላኽ ምስ ክርስቶስ ዝመስረቱ ቃል ኣምላኽ ዝስርቱ ክኾኑ ይክእሉን እዮም። ናይ ቀደም ነቢያትን ናይ ሕጂ ነቢያትን በበይኖም እዮም። እቶም ናይ ቀደም ነቢያት ድሮ ኣብ መፅሓፍ መሰረታዊ ሓቂ ሒዞም፣ ንዘለኣለም ክነብሩ በዓል ኢሳያስ፣ ኤርምያስ፣ ካልእ ነቢያት ዘካርያስ ኣለዉ። ናይ ሕጂ ነቢያት ዝንበይዎ ከም መፅሓፍ ክፅሓፍ ኣይክእልን ይኸውን። እቶም ሃዋርያት ምስ የሱስ ዝነበሩ ዝመሃርዎ ትምህርቲ ሃዋርያት ድማ ንሕና ኣይንውስኸሉ ኣይንንክየሉ። ግን እቲ ተግባር ከ፣ እቲ ጸጋ ኸ፣ መስፈር እምነት ከ፣ መስፈር እምነት ሃዋርያዊ መስፈር እምነት የለን ኢሎምኻ? ሃዋርያዊ መስፈር ጸጋ የለን ኢሎምኻ? ጽልሙት ቴዎሎጂ ኸ ንዓኻ ግበሩ። ሮሜ 12 ብመስፈር ውህበት እምነት ኣምላኽ ይዕድል እዩ። ብመስፈር ጸጋ ኸ? ኤፌሶን 4:7 መስፈር ጸጋ ብክርስቶስ፣ መስፈር እምነት ብኣምላኽ። ፊኒሽ። ሃለውለው ኣይትብል። እሞ ሸይጣን የለን ማለት ድዩ? ሃዋርያ እኮ፣ ሃዋርያነቱ እኮ ሓይሊ ኣጋንንቲ እናሰበረ፣ መርገም እናሰበረ፣ ጸልማት እናቀንጠጠ፣ ብብርሃን ወንጌል ሓይሊ ኣምላኽ ዘለዎ ወንጌል ቆርያት ክዘሉ፣ ዕውራት ክርእዩ፣ ጸማማት ክሰምዑ፣ ኩሉ ሰብ ከዓ ናብ ምድሓን ክመጽእ ኣምላኽ ልወጥ። ሰይጣን ዶ ተቐይሩ እዩ? ሰይጣን ገዲፍዎ ኸይዱ፣ ስርሑ ምግባር ገዲፍዎ ይምልምል ኣሎ መመሊሹ። ጠንቆልቲ ዋላ ገበርቲ ተኣምራት። ሙሴ እንተ ደኣ ኣምላኽ ጸጋ ተዘሂብዎስ ከመይ ገይሩ እዩ ነቶም ጠንቆልቲ ናይ ግብፂ ዝስዕሮም? እታ ተመን፣ እታ በትሪ ምስኡ ዝነበረት ግና ነቶም ኣተማን ውሒጣተን ድሓርከ ቆሲሎም ምን ክገብሩ ስጋዕ ዘይክእሉ ኣምላኽ ጸብለል እናበለ መጺኡ ሓይሊ ኣምላኽ ከዓ ተገሊጹ። ስማዕ ኢለኸ ቴዎሎጂኻ ግድሸኒ ድኣ I don't care። ቃል ኣምላኽ እዩ ዝግድስ። ሕራይ እሞ መን ይለክዕካ? ብመን ከ ተለኪዕካ ኣለኻ? ናይ ሳሎን ሃዋርያ፣ ናይ ሳሎን ነቢ፣ ኪድ ተፈቲንካ ውፃእ፣ ተፈቲንካ ውፃእ፣ ተፈቲንካ ውፃእ። ሽዑ ብዛዕባ ርእስኻ ትኽክል ክምዝራብ ክትክእል፣ ርእስኻ ብርእስኻ ትልካዕ እንተ ደኣ ኾንካ ትኽክል የለኻን፣ የለኻን፣ የለኽን እብለክ ኣለኹ። ኢየሱስ ክርስቶስ ምሳኹም ከም ዘሎ ዘይትፈልጡን ኢኹም ኢልዎም። ባዕልኻ ኢየሱስ ክርስቶስ ኣባይ ከም ዘሎ ኣሚነ እየ ትብል ኣለኻ፣ ኣሚነ እየ እብል ኣለኹ። ጎይታ ምሳኻ ኣሎ ዶ የለን? ቀዳማይ መለክዒ ሰባት ዝብሎ ግደፍ። ሕጂ እተን ናይ ኣብ ራእይ ዮሃንስ ዘለዋ ቤተ ክርስቲያናት ሲ ኣይሓፍራ ሓንካ ንሰን ዝብሎ ካልእ፣ ኣምላኽ ዝብሎ ካልእ። ሰብሲ ዘገርም ፍጥረት እዩ። ኣብ ራእይ ዮሃንስ ምዕራፍ 3 ብዛዕባ እታ ሳርዴስ ቤተ ክርስቲያን ህያው እየ ተባሂልካ ትስመ ኣለኻ ኢልዎ። መን? እቲ ሸውዓተ መናፍስቲ ኣምላኽን ሸውዓተ ከዋኽብቲ ዘለውኦ፣ ንሳርዴስ ማሕበር ይብላ ኣሎ። ህያው እየ ተባሂልካ ትስመ ኣለኻ፣ ነገር ግን መውት ኢኻ። ዋ፣ ኣምላኽ ከምኡ እንተበለካ እንታይ ክትገብር ኢኻ? እሞ እዚኣ ዳግም ተወልደት፣ ካብቶም ዳግም ተወሊድና፣ ብክርስቶስ ዳግም ተወልደ፣ ካብኣቶም ድያ? ወንጌል ዮሃንስ ዘይኮነን ዳግም ልደት ሰበኸካ። ራእይ ዮሃንስ ሰበኸ ድማ ንሱ እዩ። ዮሃንስ፣ the same preacher። ቀዳማይ መልእኽቲ ዮሃንስ፣ ቀዳማይ ምዕራፍ ወንጌል ዮሃንስ ካብ ኣምላኽ ተወልዲኦም ኢሉ፣ ምዕራፍ 3 ድማ ካብ ላዕሊ ክትውለድ ኣለኻ ኢሉ። ውሉድ ደቂ ብርሃን ክትኮኑ ብብርሃን እመኑ ኸዓ ኢሉ ኣብ ዮሃንስ 12። ካብ ብርሃን ይውለድ፣ ወዲ ብርሃን ይኸውን። ካብ ኣምላኽ ይውለድ፣ ወዲ ኣምላኽ ይኸውን፣ ውሉድ ኣምላኽ ይኸውን። ብቓል ሓቂ ይውለድ፣ ሰዓብ ሓቂ ይኸውን። ያዕቆብ ምዕራፍ 1። ሕራይ እሞ ህያው እየ ተባሂልካ ትስመ ኣለኻ፣ ነገር ግን ምዉት ኢኻ ኢሉ። ሓደ መዓልቲ ሓንቲ መልእኽተኛ ኣብቲ ዝነበርኩዎ ሕብረት ቀደም እዩ፣ ኣብ ኤርትራ ከለኹ፣ ህያው እየ ተባሂልኩም ትስመዩ ኣለኹም፣ ነገር ግን ምዉታት ኢኹም። እዋ፣ ንሕና ህያዋን ኢና፣ ብጎይታ ዳግም ተወለድና ኢና ኢልዎ ሓደ ኸዓ። እይ፣ መስኪናይ። ኣምላኽ ይለክዕካ፣ ባዕልኻ ዲኻ ንባዕልኻ ትንእድ? ሕራይ፣ ንግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብክዎን እሞ ንቑሕ ኩን። ስለዚ ምስ ምዉታት ደቂሱ ኣሎ። እታ ንቑሕ ኩን ትብል ቃል፣ ኣታ ደቂስካ ዘለኻ ካብ ምዉታት ተንስእ፣ ክርስቶስ ከኣ ከብርሃልካ እዩ ዝብሎ ዘሎ። ስለዚ ኣማኒ ተባሂሉ ምስ ዓለማውያን ዝጽንበር ሰብ እዩ እዚ። ኣበይ? ኤፌሶን 5 ቁጽሪ 14። ንቑሕ ኩን። ነቶም ክሞቱ ኢሎም ዘለዉ ካልኦት እውን ኣበርትዓዮም። ክሞቱ ዝቐረቡ ከኣ ኣለዉ፣ ናብ ሞት ገጾም ዝኸዱ። ናብ ሞት ዘብጽሕ ሓጢኣት ምግባር ኣሎ፣ ናብ ሞት ዘየብጽሕ ሓጢኣት ኣሎ ከኣ ኢሉ ቀዳማይ መልእኽቲ ዮሃንስ 5ይ ምዕራፍ ዝጸሓፎ ሰብኣይ እዚ እዩ። ዮሃንስ ሃዋርያ። ደጊም ከመይ ጌርካ ከም ተቐበልካን ከም ዝሰማዕካን ዘክር፣ ሓልዎ፣ ተነሳሕ እውን። ናብቲ ናይ ቀደም ኦሪጂናል ተመለስ ኢሉ። እታ ካልኣይቲ ኸ? እታ ናይ ሎዶቅያ ቤተ ክርስቲያን ናታ ኸኣ ዝገርም እዩ። ሃብታም ፈሳሲ ገለ ትብል። ወኣምላኽ ከኣ ዕርቕቲ፣ ነዳይ፣ መስኪን፣ ተደንግጺ፣ ሙቲ። ወይ ጉድ! እኳ ደኣ ኣብ ደገ ኳሕኳሕ ዘብል፣ ንሳ ግን ትዘልል፣ ትስዕስዕ። ስርዓታታ ኩሉ እያ ትገብር። ናይ ሎሚ ቤተክርስትያን ኩሉ ሰባኻይ ብስርዓት እዩ ክሰብኽ፣ ተሰሪዕሉ ይጸንሕ፣ እቶም መዘምራን ስርዓት ኣለዎም። ደሓር፣ በቃ፣ ሬሊጅን። ሬሊጅን እንታይ ድዩ? ሃይማኖት። ኩሉ ግዜ ትደጋግሞ፣ ግና ኣብ ህይወትካ ለውጢ ዘይምጽእ። መልክዕ ኣምልኾ ትገብር፣ ግን ሓይሊ ኣምላኽ ከኣ ዘይረአ። ክብሪ ኣምላኽ ዘይረአ። ባዕልኻ ንባዕልኻ ተደዓይዝካ ምኻድ። ትራዲሽን ኤንድ ሌጋሊዝም። የሱስ ክርስቶስ ክመጽእ ከሎ ኣብታ ቤተ መቕደስ ነይሮም ካህናት፣ ነይሮም ፈሪሳውያን፣ ነይሮም ሰዱቃውያን፣ ነይሮም ጸሓፍቲ፣ ነይሮም እኮ እዮም። ግን ኣምላኽ የለን ምስኦም። ቅዳሴ ገብሩ ዶ? ወ። ሰንበት የኽብሩ ዶ? ወ። ከምኡ የለዉ እንዲዮም ቸርችታት ሎሚ። ስርዓቶም እናገበሩ ኣምላኽ ኣሎ ድዩ የለን ዘይግድሾም። ህልውና ኣምላኽ ኣሎ ድዩ የለን፣ they don't care። እሞ፣ እንታይ ኢልዎ? ሃብታምን ፈሳስን እየ፣ ሓንቲ ዝደልያ ነገር እኳ የብለይን ብምባልካ ሕሱር፣ ዘደንግጽ፣ ነዳይ፣ ዕዉር፣ ዕሩቕ ምዃንካ ኣይትፈልጥን ኢኻ ዘለኻ። ምእንቲ ክትህብትም ብሓዊ ጸረየ ወርቂ ካባይ ክትዕድግ፣ ሕፍረት ዕርቃንካ ምእንቲ ከይቅላዕ ከኣ ክትክደን፣ ጻዕዳ ክዳውንቲ ምእንቲ ክትርኢ፣ ንኣዒንትኻ እውን ክትኳሓለሉ ኩሕሊ ካባይ ክትዕድግ እመኽረካ ኣለኹ። ኣነ ነቶም ዘፍቅሮም እቐጽዖም እየ። እዚኣሲ ርእሳ ብርእሳ ለኪዓስ ሸናዕ። ሳርዴስ ከ ህያው። ወይ ጉድ፣ ወይ ጉድ! ኣምላኽ ኣብ መንጎና ዶ ኣይኮነን ዘሎ? ስምዑ፣ ሰብሲ እቲ ክገብሮ ዝጸንሐ ኩሉ ግዜ ስለ ዝገበሮስ እግዚኣብሔር ኩሉ ሳዕ ምስኡ ዝቕጽል እዩ ዝመስሎ። እግዚኣብሔር ክሓድገካ ክእል ዶ? ስለምንታይ ሳምሶም ኣምላኽ ምስኡ ዘሎ መሲልዎ ደኣ? ምኽንያቱ ኩሉ ሳዕ ምስኡ ዓዪ ነይሩ። ሓይሊ ኣምላኽ ክግለጽ ኣብ፣ በቃ፣ ገመዳ ገይራ ተኣስሮ ደሊላ፣ በታቲኽዎ ኸይድ፣ ማዕጾ ሰንዲዎ ኸይድ፣ ገለ ገለ። ከም ኩሉ ሳዕ ድዩ? ሳምሶም ይስሕት። ኤፍሬም ከ ተበዝቢዙ ከሎሲ ዘይፍለጦ። ወኩሉ እንትኑ ተወሲዱ እዩ፣ ግን ኣይፍለጦን። ሽቤት ተነዝሖ፣ ግን እሱ ግን ኣይፈለጠን እዩ። እዚ ከምዚ ኾንካሲ መን ይዓቂኑካ? ርእስኻ ብርእስኻ ትልክዕሲ ከመይ ጌርካ ኢኻ? እሞ እጽሊ ኣለኹ፣ የንብብ ኣለኹ፣ ይገብር ኣለኹ። ዋ፣ ኣሎ ዶ ኣምላኽ? የለን። ስምረት ኣለካ፣ ኣምላኽ ኣለካ ዶ? የብልካን። ባዕልኻ ብኣፍካ ብዝበልካዮ ድዩ? ብዝበልክዮ ድዩ? ወይ ጉድ! ሆሴዕ ምዕራፍ 7 ቁጽሪ 8፣ ኤፍሬም ምስ ህዝብታት ይጸናበር ኣሎ። ኤፍሬም ዘይተገልበጠ ቅጫ እዩ። ሓይሉ ኣጋይሽ ይበልዕዎ፣ ንሱ እውን ኣይፈልጦን። ዘይፍለጦ። ሓይሊ ተበዝቢዙ ከሎ ዘይፍለጦ ኣይፈልጦን። ሽቤት ተነዝሖ ንሱ እውን ኣይፈልጦን። መዓት ሰይቡ እኳ እዩ ዘሎ። ኣብ መስትያት ድዩ ዘይርኢ ኮይኑ? እሱ እውን ኣይፍለጦን። ትዕቢት እስራኤል ኣብ ገጹ ይምስክር፣ ግናኸ ናብ እግዚኣብሔር ኣምላኾም ኣይምለሱን፣ በዚ ኩሉ እውን ኣይደልይዎን። ኤፍሬም ከም ልቢ ዘይብላ ዓሻ ርግቢ ኾነ። ንሳቶም ንግብፂ ይፅውዑ፣ ናብ ኣሶር ይኸዱ። ክኸዱ ከለዉ መርበበይ ክዝርግሓሎም እየ፣ ክፍንጠሩ እዮም ከዓ ኢልዎም። እዋይ ስምዓታ ኤፍሬም ዘይፈልጥ፣ ሳምሶም ዘይፈልጥ፣ ሳኦል ከ ቃል ኣምላኽ ተኣዘዞ ዘይገበረስ፣ ክብሪ ንኣምላኽ፣ እግዚኣብሔር ይባረኽ፣ ኣስሊጥና ኣሎ ኣምላኽ ይብሎ ንሳሙኤል። ኣታ እንታይ ኢኻ ትገብር ዘለኻ? ቃል ኣምላኽ ዝብለካ ካልእ፣ ንስኻ ብዛዕባ ርእስኻ ትምስክሮ ካልእ። What are you doing? What are you doing? እንታይ ትገብር ኣለኻ? ርእሱ ዝንእድ እዩ ተፈቲኑ ዝወፅእ? መልሸለይ እስከ። ወይስ ኣምላኽ ዝንእዶ እዩ ተፈቲኑ ዝወፅእ? ዘገርም እዩ፣ ዘገርም ይብለካ ኣለኹ። ሰብ ባዕሉ ርእሱ ይቆፅር፣ ርእሱ የመዓራሪ፣ ርእሱ ከዓ የደዓዕስ። ሰለስተ፣ ርእሱ ይቆፅር፣ ካልኣይ ከ ርእሱ የመዓራሪ፣ ሳልሳይ ከ ርእሱ የደዓዕስ። ባዕልኻ ባዕልኻ ንባዕልኻ ናይ ሎማ ኣማኒ ዘለኻ ብፍላይ ተገርም ህዝቢ ኢኻ። ተገርም፣ ተገርም፣ ተገርም። እምበር ኣምላኽ ክርስቶስ መንፈስ ቅዱስ ዓቂኖም ዘሕለፉኻ እንተኾንካ ጥራይ ኢኻ ትሓልፍ። ብዛዕባኻ እንታይ ይብል እግዚኣብሔር? ብዛዕባይ፣ ብዛዕባኺ መንፈስ ቅዱስ እንታይ ይብል? ክርስቶስ ቃል ኣምላኽ እንታይ ይብል? ሰባኻይ ከዓ ብዝወደሰካ ዲኻ ተዓቂንካ ትኸይድ? ሰባኻይ ናትካ ወይ ኣገልጋሊኻ? ካልኦት ንርእሶም ዓቂኖም ዝተነቕፉ ኣለዉ። ንሳቶም ከዓ ነጊረኩም እየ። ሳርዴስ ኢለኩም፣ ሎዶቅያ ኢለኩም። ስለምንታይ ሎዶቅያ ከምኡ ትዛረብ መሲልኩም? ሎዶክያ፣ ሎዶኬ ማለት ናይ ሰብ ርእይቶ፣ ብርእይቶኣ ሰባት ዝብልዋ፣ ሰባት ዝብልኻ ዲኻ ትኸይድ? Public opinion, people's opinion, man's right። ወይ ጉድ! ሓራይ ኣብ ሳምሶም ኣብ መሳፍንቲ 16፣ ኤፍሬም ኣብ ሆሴዕ 7፣ የሩሳሌም ከ ኣብ ምዕራፍ 2ን 3ን ድላያ ገጌራስ፣ ጎይታ ዓርከይ መሓዛይ ንዘለኣለም ዶ ክቕየም እዩ? ምሕረቱ እኳ ንዘለኣለም እዩ ዝነብር ትብል ከዓ ባዕላ። ኣምላኽ ዝምስክረላ ካልእ፣ ንሳ ብዛዕባ ርእሳ ትብሎ ካልእ። በኢየሱስ ክርስቶስ ስምዓታ ወለዶ፣ ስምዓታ ህዝቢ፣ ዓይናውጣ ደፋር። ደፋር ይገብር ድዩ ቃል ኣምላኽ? ትሑት ይገብር፣ ርእስኻ ክትምርምር ይገብር። ሰባኽቲ ስለ ዘደዓዕሱኻስ ደሓን ኣለኻ ማለት ድዩ? እዋ ክሰምዕ ከሎ ደኣ ሄሮድስ ዝኣደስ እንድዩ ዝብሎ ነይሩ ንዮሃንስ መጥምቕ። ግን ዘይተደቂ ሰበይቲ ሰይቲ ሓዊ ተኣትዩ ስለ ዘሎ ነሰብኣይ ዝባርሕቐለይ ይጭነቕ። በዚ ብሰበይቱ ይጭነቕ፣ በዚ ከዓ ክሰምዖ ደስ ይብሎ። ወይ ጉድ! ስማዕ፣ ስምዒ፣ እንታይ እየ ዝብል ዘለኹ? እዚ ኣብዚ ኤፍሬም፣ ኣብዚ ባ እስራኤል ትዛረቦ ዘላ እንተ ደኣ ሰሚዕና፣ ኣብ ኤርምያስ ምዕራፍ 2ን 3ን ካብ 1 ጀሚሩ እዩ ዝዛረባ። ኣብ ምዕራፍ 3 እንታይ ኢላቶ ሲ? ንስኺ ግና ገጽ ኣመንዝራ ስለ ዘለኪ ምሕፋር ኣበኺ ኢልዋ። ኣመንዝራ እኳ እያ፣ ጨምለቕለቕ ትብል። ኣብኡ ገሊጹላ ኣሎ። ኣብ ቁጽሪ 2፣ ኣዒንትኺ ቋሕ ኣብል እሞ ኣብ ኩርባታት ጠምቲ፣ ዘይደቀስክሉ ኣበይ ኣሎ? ከምቲ ወዲ ዓረብ ኣብ ጸምጸም በረኻ ዘልቢ፣ ኣብ መንገዲ ተቐሚጥኪ ትጽበዮም ነበርኪ። ብምንዝርናኽን ክፍኣትክን ድማ ንምድሪ ከርስክያ ኢልዋ። ብሰሪ እዚ ዝናብ ከልኪለ ኣይተረድኣክን ኢልዋ። ደሓር እንታይ ኢሉ? ሕጂ ኸ ኣቦይ ንስኻ መሓዛ ንእስነተይ ኢኻ ኢልኪ ዶ ትጽውዕኒ የለኽን? ንሓዋሩ ዶ ክቑጣዕ እዩ? ክሳዕ መወዳእታ ዶ ኸ ክጽመም እዩ? እንሆ ከምዚ ኢልኪ እናተዛረብኪ ክሳዕ ዝኣኽለኪ ክፉእ ትገብሪ ኣለኺ። ርእስኻ ብርእስኻ ትልክዕ። ሎሚ ሰብ ካዕካዕ እንተበለ ዘገርም ኣይኮነን። ጎይታ ባረኽ ክብለካ ገለ። ዋ፣ ስማዕ፣ ዝዓለምካዮ ነገር ተለካ ኸ? ባዕልኻ ዝሰናዕካዮ፣ በቃ ኣይትኾነኒ። ወይ እሞ ኣነ ኹንን እንድየ ዘለኹ። ይልክዓካ ኣለኹ ብቃል ኣምላኽ፣ ይልክዓኪ። ርእሶም ብርእሶም ዝቆጽሩ፣ ርእሶም ብርእሶም ዝልክዑ፣ ዘመዓራርዩ፣ ዘደዓዕሱ ወለዶ። ስማዕ፣ በበይኖም ዝኾኑ መስከርቲ እዮም ዘለዉ። እንተወሓደ ሸውዓተ። መጀመርያ ሕልናኻ። ሕልናኻ ግን ክትዕምጾ ትኽእል ኢኻ። ክትዕልሞ ትኽእል ኢኻ። ሕልና ኣእምሮ ጠፍእ፣ ሕልና ዕለም፣ ይድንዝዝ፣ ይባላሾ። እወ። ሕራይ፣ ግብርኻ ኸ እንታይ ይምስክረልካ? ድሕን ሕልናስ ናይ ውሽጢ እዩ። ግብርኻ ኸ? ዕለታዊ ተግባርካ፣ ቃላትካ፣ ገለመለ። ሳልሳይ፣ ቃል ኣምላኽ ተንብብ ዲኻ? ቃል ኣምላኽ እኮ መለክዒ እዩ። ንኣብነት መዝሙር ዳዊት 19 ሲ፣ ሕጊ እግዚኣብሔር ፍጹም እዩ፣ ንነፍሲ ይመልሳ። ስርዓት እግዚኣብሔር ቅኑዕ እዩ፣ ንልቢ የሐጉሶ። ምስክር እግዚኣብሔር እሙን እዩ፣ ንገርሂ የጥብቦ። ፍርታት እግዚኣብሔር ንጹህ እዩ እናበለ ኸይድ። በዚ ተለኪዕካ ትሓልፍ ዲኻ? ቃላት ኣፍካን ሓሳባት ልብኻን በቲ ቃል ኣምላኽ ተመዚኑ፣ ትሕትናኻ ብክርስቶስ ተለኪዑ፣ ፍቕርኻ ብክርስቶስ ብቃል ኣምላኽ ተለኪዑ ትሓልፍ ዲኻ? ትሓልፍ ዲኺ? ሕራይ፣ ቃል ኣምላኽ። መበል ራብዓይ፣ መንፈስ ቅዱስ፣ ሕልናይ ብመንፈስ ቅዱስ ይምስክረለይ ኣሎ ኢሉ ጳውሎስ ኣብ ሮሜ ምዕራፍ 9 ቁጽሪ 1። ኣብቲ ሕልናኻሲ መንፈስ ቅዱስ ከ ይምስክረልካ ድዩ? ይምስክረለይ ድዩ? ዝኾነ ምስ ተዛረብካ፣ ዝኾነ ምስ ገበርካስ መንፈስ ቅዱስ፣ ዝኾነ ምስ ሰበካ እንታይ ይብል ብዛዕባኻ? ካልእ፣ ቅዱሳን ነቶም ሽዱሽተ፣ ነቶም ሸውዓተ ዲያቆናት ክመርጾም ከሎ ኣብ ግብረ ሃዋርያት 6 ሰብ መስኪሩሎም። ንጢሞቴዎስ ሰብ መስኪሮምሉ። ኣብ ኢቆንዩምን ኣብ ልስጥራን ዝነበሩ፣ ግብረ ሃዋርያት 16። ንይሁዳ ነቲ ንጳውሎስ ኢዱ ዘንበረሉ ብብዙሓት ተመስኪሩሉ ነይሩ። ግብረ ሃዋርያት 22። ምስክር ሰብ እኳ ዘገድስ ዘይኮነ። ካልእ፣ መልእኽተኛ ኸ ብኣምላኽ ተላእከ፣ መንፈስ ቅዱስ ዝለኣኾ። ንኣብነት ዮሃንስ መጥምቕ ንየሱስ ዘይፈልጦ ከሎ መስኪሩሉ። ኣብ ምዕራፍ 1፣ ኣብ ምዕራፍ 3፣ ኣብ ምዕራፍ 5 ወንጌል ዮሃንስ። መበል ሸውዓይ ከ ጸላኢ ከይተረፈ ምስክረልካ። ኣብ ማርቆስ ምዕራፍ 1፣ ኣብ ምዕራፍ 1 ኣጋንንቲ እኮ ንስኻ ቅዱስ ወዲ ልዑል ኣምላኽ ኢኻ ኢሎም ሸይጣን መስኪሩ። ኣብ ግብረ ሃዋርያት 16 ኸ እዚኣቶም ባሮት ልዑል ኣምላኽ እዮም፣ መንገዲ ምድሓን ይነግርኹም ኣለዉ ኢሎም ንጳውሎስን ንበርናባስ፣ ንቲቶስን፣ ንባርናባስ፣ ምስ በርናባስ ከሎ፣ ምስ ቲቶስ ከሎ መስኪሩሎም፣ ጸላኢ ከይተረፈ። እሞ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ፣ ወይ ወዲቑ ከይርከብ ይጠንቀቕ ኢሉ። ተነፊሖም ሰብ ቆሮንጦስ፣ ኣብ ቀዳማይ ቆሮንጦስ 5ይ ምዕራፍ ኣመንዝራ ሰይቲ ግኡዝ ዘእተወ ከሎ፣ ንሳቶም ከዓ ጽቡቕ ኣለና ኢሎም ዝንፍሑ። ንስኻ ኸ? ለክዓዮ ህይወትካ፣ ንለክዓዮ። እግዚኣብሔር ተመስገን ይኹን። ክንቅጽሎ ኢና። እግዚኣብሔር ይባረኽ። ክንቅጽሎ ኢና። ካልኣይ ክፋል ከቕርብ እዩ። እግዚኣብሔር ይባረኽ። እቶም ዝሓመምኩም ኢድኩም ኣብቲ ዝሕመኩም ኣንብሩ። ስም የሱስ ልዕሊ ኩሉ እዩ። ኣብ ቅድሚኡ ደው ዝብል ሕማም፣ ሽም፣ ዝኾነ ሓኪም ይከኣል ኣይከኣል ዝበሎ ደው ዝብል የለን። በየሱስ ስም ኣታ ሕማም ተጸረግ። በየሱስ ስም ማእሰርታት ይበጠስ። በየሱስ ስም ጋኒን ውዳእ። ሕማም ርገፍ። ኣእዳዎም ኣብ ዘንበሩሉ በየሱስ ስም፣ በየሱስ ስም፣ በየሱስ ስም ጻእ፣ ኪድ፣ ሕረር፣ ተበንቋስ፣ ብሽም የሱስ ተፈወሲ፣ ተፈወስ። ዘይትገብሮ ግበር፣ ዘይትገብሮ ግበር። ተስእ፣ ተስኢ። ኣሜን።